ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 14 ታሕሳስ 2022 ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዲ። ፈለማ ኣርእስተ ዜና። ጨንፈር ምሕደራ ኣጠቓቕማ ሃብቲ ማይ ብቕዓቱ ዝተረጋገጸ ማይ ኣብ ምውሓስ ይነጥፍ ኣሎ። ኣብ ዞባ ዓንሰባ ስልጠና ምድላውን ተጠቃምነትን ባህርያዊ ድኹዕን ጸረ ባልዕን ተዋሂቡ። ኣብ ንኡስ ዞባ ዓዲ ቀይሕ ገስጋስ መደባት ትምህርቲ ንዓበይቲ ኣተባባዒ ምዃኑ ተገሊጹ። ሃገራት ምዕራብ ንዩክሬን ናይ ኣስታት 1 ቢልዮን ዩሮ ደገፍ ክገብራ ተመባጺዐን። ደገፍቲ ናይቲ ኣብ ምርጫ ዝተሳዕረ ካብ ስልጣን ዝእለ ዘሎ ፕረዚደንት ብራዚል ጃይር ቦልሶናሮ ናዕቢ ከም ዘካየዱ ተቓሊሑ። ሃገራት ምዕራብ ኣብ ምክልኻል ክሊማዊ ነውጺ ድርብ ዕያር ይኽተላ ኣለዋ ክብል ፕረዚደንት ዮወሪ ሙሰቪኒ ነቒፉ። ዝርዝር ዜና። ጨንፈር ምሕደራ ኣጠቓቕማ ሃብቲ ማይ ብቕዓቱ ዝተረጋገጸ ማይ ኣብ ምውሓስ ይነጥፍ ኣሎ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ጨንፈር ምሕደራ ኣጠቓቕማ ሃብቲ ማይ ብቕዓቱ ዝተረጋገጸ ማይ ናብ ተጠቃሚ ንምብጻሕ ጻዕርታት ይካየድ ከም ዘሎ ገሊጹ። ማይና ከይብከልን እቲ ዘለዎ ትሕዝቶ ብዝተኻእለ መጠን ተዓቂቡ ኣብ ጥቕሚ ዝውዕለሉ ኣገባብ ንኽህሉ ምእንታን ዝተፈላለየ ናይ ምክትታል ስራሕ ንገብር ማለት እዩ። ሕጂ ንኹሉ ክንበጽሖ ስለ ዘይንኽእል እንታይ ኢና ንገብር? ነቲ ናይ ዘቤታዊ ምንጪ ማይ ከም መወከሲ ኢና ንጥቀም ማለት እዩ። ስለዚ ኣብቲ ዘቤታዊ ምንጪ ማያት ብተኸታታሊ ናይ ምክትታል ስራሓት ንምግባር እቲ ብቕዓት ናይ ማይና ኣበየናይ ደረጃ ከም ዘሎ ብምምርማር ነቲ ዘድሊ ስጉምቲ ንወስድ ማለት እዩ። ሓላፊ እቲ ጨንፈር ኣቶ ቴድሮስ ተስፋጋብር ንኤሪና ኣብ ዝሃቦ ሓበሬታ፣ ብቕዓት ንምርግጋጽ ዓመታዊ ካብ 300 ክሳብ 400 ቅምሶታት ብምውሳድ፣ ኣብ ትሕዝቶ ንሕርሻ፣ ዘቤታዊ ሃልክን ትካላትን ዘገልግል ማይ መርመራ ከም ዝካየድ ኣፍሊጡ። ብሓደ ነቲ ዝበልናዮ ንዝስተ ማይ ንገብሮ ናይ ምክትታል ስርሓት ኣሎ። ካልኣይ፣ ነተን ኣብ ዕደናዊ ንጥፈታት ዘለዋን ብሕጂ ኣብ ዕደና ንጥፈታት ክኣትዋ ዝድለያ ዘለዋ ኣርባዕተ ናይ ዕደና ዝተለለያ ናይ ዕደና ቦታታት ከኣ ኣብ ዓመት ክልተ ግዜ ቅድምን ድሕርን ናይ ዝናብ ወቕቲ ናይ ምክትታል ስራሓት ንገብር ማለት እዩ። እዚ ናይ ምክትታል ስራሕ ሕጂ ኣብዘን ንብለን ዘለና ከባቢ 120 ዝኸውን ቁምስታት ንዓመት ይውሰድ ማለት እዩ። እዚ ሕጂ ሓደ እቲ መከታተሊ ነቑጣ ናይተን በተን ትካላት ናይ ዕደና ዝቖመ ኣሎ። ካልኣይ ከኣ ነተን በቲ ናይ ዕደና ኩነታት ክጽለዋ ዝኽእላ ከባቢያዊ ዓድታት ከኣ ከባቢ 40 ዝኾና ከኣ ነዚአን ቀጻሊ ናይ ምክትታል ስራሓት ንገብረለን ማለት እዩ። ዓይኒ ማያት ብግቡእ ክተሓዙ ካብቲ ብዕቱብ ዝስርሓሉ ምዃኑ ጠቒሱ ድማ፣ ሃልኪ ማይ ኣብ ሃገርና 93 ሚእታዊት ንጽላት ሕርሻ፣ 6 ሚእታዊት ንዘቤታዊ ኣገልግሎት፣ 1 ሚእታዊት ድማ ንኢንዱስትራውን ንግዳውን መዓላ ከም ዝውዕል ኣነጺሩ። ኣብ ገጠራትን ሓውሲ ገጠራትን ካብ ዝነብር ህዝብና፣ እቲ ክልተ ሲሶ ኮም ዝሰረቱ ምሕደራ ማይን ጽሬትን ከም ዘለዎ ዝሓበረ ኣቶ ቴድሮስ፣ ካብ 2004 ጀሚሩ ዝተመሓየሸ ቀረብ ማይ ዝተዋደደለን 1540 ዓድታት፣ ኮም ዝሰረቱ ኮሚተታት ማይን ጽሬትን ከም ዘቖማ ገሊጹ። ኣብ ገጠራት እንድሕር ደኣ ኬድና፣ ልዕሊ 1540 ዝኾና ኮሚተታት ማይን ጽሬትን ተመስሪተን ማለት እዩ። እዚአን ከኣ ግቡእ ዝኾነ ስልጠና ወሲደን ማለት እዩ። ግቡእ ስልጠና ወሲደን መምርሒ ተዋሂብወን፣ በዚ መምርሒ መሰረት ከኣ ነቲ ማይን ጽሬትን፣ ሕጂ ሓደ እንታይ እቲ ምንጪ ማይ ኣሎ ንዝስተ ንጥሪትን፣ ካልኣይ ነገር እቲ ቀረብ ማይ ዝበሃል እቲ ስርዓተ ቀረብ ማይ፣ ሳልሳይ ከኣ ንኹሉ ዓይነት ጥቕሚ ኣብቲ ማይ ኩዖ ናይቲ በተን ዓድታት ዝመሓደር ከባቢታት ዘሎ ማይ ኣብ ኣጠቓቕምኡ ኣብ ምሕደርኡ ዘሎ ጉዳያት ብምሉኡ ምምሕዳር ማለት እዩ። ኣብቲ ጨንፈር ሓላፊ ኣሃዱ ምሕደራ ማይ ኣቶ ኤፍሬም ተፈሪ ብወገኑ፣ በብግዜኡ ብዝተዓጥቀ ዘመናዊ መሳርሒታት ብዝካየድ መርመራታት፣ እቶም ዘይብቑዓት ዓይኒ ማያት ከም ዝድፈኑ ኣብሪሁ። ቀደም እቲ መጀመርያ ድኮና ናይ ከተማታት ክኸውን ከሎ፣ እዚ ስሩዕ ዝኾነ ናይ ስርዓተ ናይ ስወሬጅ ሲስተም ስለ ዘይብሉ፣ ንዓይኒ ማያት ዝብኩል ነገራት የጋጥሙ እዮም። ካብ ዘቤታዊ ዝመፅእ ረስሓት እውን ንባዕሉ ኣብቲ ናይ ማይ ብቕዓት ዓቢ ዝኾነ ጽልዋ ኣለዎ ማለት። ስለዚ ንዕኡ ንምጽናዕ ከኣ ብዕቱብ ይስርሓሉ ማለት እዩ። ስለዚ ኣብ ኣስመራ ዘጋጠመ ሽግር ወይ ከኣ ኣብ ኣስመራ ዘጋጠመ ብከላ ናይ ትሕተ ባይታዊ ማይ ኣብ ካልኦት ከተማታት እውን ከይድገም ንሱ ከኣ ብሕግን መምርሕታትን እናወጻሉ ይስርሓሉ። ሓደ ካብቶም እዚ ኣሃዱ ዝሰርሓሉ እውን ሕግን መምርሕን ምውጻእ ስለ ዝኾነ ከም ሬጉላቶሪ ቦዲ ንዕኡ ዝምልከት ከኣ ከም መምርሒ ወይ ከኣ ከም መጎሳጎሲ ዝኸውን፣ ከም መከታተሊ ዝኸውን ሕግታት እውን ኣብ ምውጻእ ስለ ዝሰርሕ ምስ ሚኒስትሪ ሕርሻ ይኹን ምስ ሚኒስትሪ ጥዕና ብዕቱብ ኢና ንሰርሕ ማለት እዩ። ኣብ ዞባ ዓንሰባ ንሓረስቶት ኣብ ምድላውን ተጠቃምነትን ባህርያዊ ድኹዕን ጸረ ባልዕን ዘተኮረ ናይ ሰለስተ መዓልታት ስልጠና ተወዲቡ። ንጸብጻብ ወኪል ኤሪና ሃብተ ገርጊስ ተስፋማርያም፣ ሚካኤል ሓድጉ ከቕርቦ እዩ። ኣከባቢኦምን ብዘውሕስ ኣገባብ ምህርቶም ከኻዕብቱ ምእንቲ፣ ባህርያዊ ድኹዕን ጸረ ባልዕን ክጥቀሙ ግዝያዊ ሓላፊ ክፍሊ ሕርሻን መሬትን ኣቶ ገረመስቀል ተወልደ ኣዘኻኺሩ። ካብ 9 ክሳብ 12 ታሕሳስ ኣብ ከተማ ከረን ን25 ክኢላታት ሕርሻን ሓረስቶትን ኣብ ዝተዋህበ ስልጠና ኣቶ ገረመስቀል፣ ሳዕቤናት ቀመማዊ ድኹዕን ኬሚካላዊ ጸረ ባልዕን ሓደገኛ ስለ ዝኾነ፣ ክኢላታት ሕርሻን ሓረስቶትን ነቲ ብደረጃ ሃገር ብሰፊሑ ዝተኣታቶ ዘሎ ባህርያዊ ድኹዕን ጸረ ባልዕን ብስፍሓት ክሰርሑሉ ተላብዩ። ሓላፊ ኣሃዱ ሓለዋ ጥዕና ቦቕሊ ኣቶ ዜናዊ ዑቕባኣብ ብወገኑ፣ ኣቐዲሙ ኣብ ኣገልግሎት ዝጸንሐ ቀመማዊ ድኹዕን ኬሚካላዊ ጸረ ባልዕን ኣብ መሬትን ኣከባብን ንዘውርዶ ዕንወት፣ ከምኡ እውን ኣብ ጥዕና ኣትክልትን ሰብን ንዘስዓቦ ሃስያ ብምጥቃስ፣ ዕላማ እቲ ብክልሰ ሓሳብን ግብርን ዝተዋህበ ስልጠና ባህርያዊ ድኹዕን ጸረ ባልዕን ተጠቒምካ ሕርሻዊ ምህርቲ ክብ ንምባል ከም ዝኾነ ኣገንዚቡ። ኣብ ወርሒ መስከረም 2021 እውን ን20 ሞያውያን ሕርሻ ተመሳሳሊ ስልጠና ተዋሂቡ ምንባሩ ዝሓበረ ኣቶ ዜናዊ፣ ብደረጃ ንኡስ ዞባታት ንሓረስቶት ብግብሪ ዝተሰነየ ኣስተምህሮ ከም ዝሃቡን ደረቕን ፈሳስን ባህርያዊ ድኹዒ ከም ዝዓደሉን ብምግላጽ፣ እቲ መደብ ብሓረስቶት ጽቡቕ ተቐባልነት ከም ዝረኸበ ኣብሪሁ። ኣብቲ ስልጠና ሚኒስትሪ ሕርሻን ሚኒስትሪ ሃብቲ ባሕርን ዘካየድዎ ንጥፈታት፣ ካብ ተረፍ መረፍ ዓሳታትን ጻህያይ ባሕርን ዝተመስርሐ ፈሳሲ ድኹዒ ንኣብነታውያን ሓረስቶት ክዕደል ተጀሚሩ ከም ዘሎን ብሰፊሑ ከም ዝድፍኣሉን መረዳእታ ቀሪቡ። ኣሰልጠንቲ ባህርያዊ ድኹዒ ኣብ ምህብታምን ምዕቃብን ትሕዝቶን ፍርያምነትን ሓመድ፣ ዕቤትን ተጻዋርነትን ኣትክልቲ፣ ከምኡ እውን ምንካይ ጨዋምነት ሓጋዚ ምዃኑ ብምግላጽ፣ ካብ ቆጽሊ ሚም፣ ገላዕታ ዕረ፣ ተምሪ ሙሳ፣ ዓሻ ገረብ፣ ጻዕዳን ቀይሕን ሽጉርቲ፣ ከምኡ እውን በርበረን ሽኮርን ዝዳሎ ፍቱንን ኣድማዕን ጸረ ባልዕ ምዃኑ ኣብሪሆም። ሰልጠንቲ ሓረስቶት ብወገኖም ብዝተፈላለዩ ባልዓትን ሓሳኹን ክሽገሩ ከም ዝጸንሑ ብምሕባር፣ ቀሲሞሞ ብዘለዉ ትምህርትን ምስ ክኢላታት ብዝገብርዎ ምትሕብባርን ባህርያዊ ጸረ ባልዕ ክጥቀሙ ዘለዎም ድልውነት ኣረጋጊጾም። ሓላፊት ጨንፈር ልምዓት ቦቕሊ ወይዘሮ ክብራ ገብረ መስቀል ኣብ መወዳእታ፣ ቀመማዊ ድኹዒ ኣብ ኣከባቢ ዝፈጥሮ ዕንወትን ኣብ ስነ ህይወታዊ ብዙሕነት ዘውርዶ ሃስያን ቀሊል ከም ዘይኮነ ብምጥቃስ፣ ሓረስቶት ባህርያዊ ድኹዒ ከዘውትሩ ተላብያ። ኣብ ሃገራዊ መወከሲ ሆስፒታል ኦሮታ ዝወሃብ ሕክምና እዝኒ፣ ኣፍንጫን ጎረሮን ንምዕባል ዝተገብረ ወፍሪ ኣብ ጽፈትን ኣድማዕነትን ዝወሃብ ኣገልግሎት ዓቢ ውጽኢት ይርከቦ ኣሎ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ሃገራዊ መወከሲ ሆስፒታል ኦሮታ ዝርከብ ሕክምና እዝኒ፣ ኣፍንጫን ጎረሮን በብግዜኡ ክግበረሉ ብዝጸንሐ ወፍሪ ናይ መሳርሒታትን ሞያውያንን ዓቕሙ እናደለበ ዝምስገን ኣገልግሎት ይህብ ከም ዘሎ ሜዲካል ዳይሬክተር ናይቲ ክፍሊ ዶክተር ስምኦን ሃይለ ገሊጹ። ምስ ኤሪና ኣብ ዘካየዶ ቃለ መሕትት ዶክተር ስምኦን፣ እቲ ክፍሊ ዕለታዊ ካብ ኩለን ዞባታት ሃገርና ዝመጹ 100 ሕሙማት ከም ዝቕበል ጠቒሱ፣ ኣብ ቀዳሞት 10 ኣዋርሕ ናይዚ ዓመት ብጠቕላላ 18,000 ሕሙማት ተመላሊሶም ክሕከሙ ከለዉ፣ 645 ካብኦም መጥባሕቲ ከም እተኻየደሎም ኣብሪሆም። ኣብቲ ክፍሊ ዝተኣታተወ ዘመናዊ መሳርሒታትን ብቑዓት ቴክኒሻናትን ዝተማልአን ጽፉፍን ኣገልግሎት ንምሃብ ዓቢ ኣስተዋጽኦ ይገብር ከም ዘሎ ጠቒሱ ድማ፣ ዝጸንሐ ሕጽረታት እናተማልአ ይመጽእ ከም ዘሎ ሓቢሩ። ብዙሕ እንተዘይበልናዮ ግን ብዓይነቱ ፍሉይ ዝኾነ ንENT ከስርሕ ዝኽእል መሳርሒታት ኣለና። ሕጂ ኣብ ከምዚ ሕጽረታት የለን። ምናልባት ኣብ ገለ ገለ እዋን ምቕያር የድልዮ። ምስ ምዕባለ ክኸይድ እንድሕር ኮይኑ ምቕያር የድልዮ። ኣብቲ ክፍሊ ክልተ ክኢላታት ዝርከብዎም ሓሙሽተ ሓካይም ከም ዘለዉ፣ ኣብዚ ግዜ ድማ ክልተ ካብኦም ኣብ ኬንያ ዝለዓለ ትምህርቲ ይቐስሙ ምህላዎም ዝሓበረ ዶክተር ስምኦን፣ እዚ ነቲ ዝወሃብ ዘሎ ኣገልግሎት ናብ ዝለዓለ ደረጃ ከም ዘደይቡ ዘለዎ እምነት ገሊጹ። ክልተ ስፔሻሊስትስ፣ ሰለስተ ኸኣ ሓፈሻዊ ሓካይም፣ ክልተ ኦዲዮሜትሪሻንስ ኣለውና፣ ምስማዕ ዝምርምሩ ማለት እዩ። ኦዲዮሜትሪሻንስ፣ ሓንቲ ነርስ፣ ሓደ ሄልስ ኣሲስታንት ኣለውና። ኣብ ክፍሊ መጥባሕቲ እውን ከምኡ። ኣብ መወዳእታ፣ ሕብረተሰብ ሕማማት እዝኒ፣ ኣፍንጫን ጎረሮን ንምፍዋስ ብተልማድ ካብ ዝጥቀመሎም ባህላዊ ፍወሳታት ክቑጠብ ዘዘኻኸረ ዶክተር ስምዖን፣ ንመመላኽዒ ዝካየድ ምስቋር እዝንን ኣፍንጫን እውን ኣብቲ ንቡር መስቆሪ ክፋል ምስ ዘይከውን ሓደገኛ ሳዕቤን ስለ ዘኸትል፣ ዜጋታት ንቑሓት ክኾኑ ተማሕጺኑ። ኣፍንጫ ምስርሳር፣ እዛ ናይ ዕረ፣ እንታይ ኢኻ ትብሎ ገይሮም ምስርሳር፣ ናይ ኣፍንጫ መድሃኒት ኢሎም ምንሳዕ። ገጽካ እንድሕር ተጠውያ፣ ለሚሳሲ ይትኩሱኻ። ብላዕሊ እያ። እዚኣ እታ መትኒ እያ ሓሚማ ዘላ። መትኒ ኸኣ ኣብ ውሽጢ እያ ዘላ። ብላዕሊ ተኩሶሞ ወላ ሓንቲ ኣብ ላዕለዋይ እዝኒ ዝስቆራ ደቂ ኣንስትዮ ከምኡ ዓይነት ሽግር። ደሓር ንኸተዕርዮ ንኽትሰዶ ኸኣ። ምስቋር እታ ዝሓሸት ምስቋር ትበሃል ኣብዚኣ እያ። ኣብ ሞያ ሕክምና ን56 ዓመታት ዝሰርሐት ርእሰ ነርስ ናይቲ ክፍሊ ሲስተር ኣበባ ሃብተ ብወገና፣ ሞያ ሕክምና ካብ ካልእ ስራሕ ፍልይ ዘብሎ ምስ ምድሓን ህይወት ደቂ ሰብ ብቐጥታ ስለ ዝተሓሓዝ ምዃኑ ብምጥቃስ፣ ብትግሃት ምዕያይ ናይ ሕልና ዕግበት ከም ዘለዎ ገሊጻ። እቲ ቅድም ጉድለታት ነይርና እንዲ፣ ማለት ምዕቡል ኣይኮነን ነይሩ እቲ መሳርሒታትና። ሕጂ ግን ኩሉ ምዕቡል ስለ ዝኾነ ብዙሕ ይዓግብ፣ ዕግበት ኣለኒ። ንሕጎስ፣ ሕሙማትና ሓውዮም ክወጹ እሞ በቲ ምዕቡል መሳርያ ተሓኪሞም ክኸዱ ከለዉ ይሕጎስ፣ ይዓግብ። ናብ ካልእ ዜና ምስ ንሰግር፣ ኣብ ንኡስ ዞባ ዓዲ ቀይሕ ብሰንኪ ዘይምጥርናፍ ዓድታትን ካልእ ጸገማትን ኣብ ግቡእ ዕድሚኦም ዕድል ትምህርቲ ዘይረኸቡ ቆልዑ፣ መንእሰያትን ዓበይትን ካብ መሃይምነት ንምንጋፍ ኣብ ትሽዓተ ምምሕዳራት ከባቢ ዝሰላሰል ዘሎ ዕማም ኣተባባዒ ምዃኑ ተሓቢሩ። ንገስጋስ ናይዚ መደብ ንምግምጋም ብ7 ታሕሳስ ኣብ ዝተኻየደ ኣኼባ፣ ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር ካይረ ሮመዳን፣ ሎሚ ዓመት ኣብ 20 ንቑጣታት 579 ሰባት ትምህርቶም ይከታተሉ ከም ዘለዉ፣ እንተኾነ ግን ኣብ ደቂ ኣንስትዮ ዝረአ ምቁራጽ ንምግታእ ኣብ ምብራኽ ንቕሓት ዘተኮረ ንጥፈታት ብሰፊሑ ክካየድ ኣዘኻኺሩ። ሓላፊ ቤት ጽሕፈት ትምህርቲ መምህር በየነ ተስፋይ ብግድኡ፣ እቲ ገምጋም እወታዊ ጎድንታትን ሕጽረታትን ብግቡእ ኣለሊኻ ኣብ 2023 ዝሓሸ መደባት ንምትግባር ከም ዝሕግዝ ገሊጹ። ትምህርቲ ንዓበይቲ ኣብ ትሽዓተ ምምሕዳራት ከባቢ ጽቡቕ ይቕጽል ከም ዘሎ ዝሓበረ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ምጥፋእ መሃይምነት ዛዚምና ብዝበላ ምምሕዳራት ከባቢ ጽፉፍ መጽናዕቲ ክካየድ ብምዝኽኻር፣ ምምሕዳር ንኡስ ዞባ ምስ ቤት ጽሕፈት ትምህርቲ ብውህደት ክሰርሕ ድሉው ምዃኑ ኣረጋጊጹ። ተሳተፍቲ ብዝሃብዎ ርእይቶ፣ መሃይምነት ዘይምጥፋእ ንምዕባለ ዝዕንቅፍ ምዃኑ ኩሉ ክግንዘቦ ከም ዝግባእ ብምሕባር፣ እቲ መደብ ኣብ ምብራቓዊ ኣጻድፍ ክድፍኣሉ ተላብዮም። ማሕበር ኤርትራውያን ወነንትን መራሕትን ቦጣት ኣብ ጁባ ሪፓብሊክ ደቡብ ሱዳን ውዳቤኡ ብምሕያል ሃገራዊ መደባት ንምዕዋት ከም ዝሰርሕ ብ11 ታሕሳስ ኣብ ዘቃንዖ ዓመታዊ ኣኼባ ገሊጹ። ኣብቲ ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤልን ላዕለዎት ኣዘዝቲ ፖሊስ ትራፊክ ደቡብ ሱዳንን ዝተረኽብሉ ኣኼባ፣ ንኣባላት ማሕበር ኣብ ዘጋጥም ብድሆታትን ኣገባብ ኣፈታትሕኡን ተዘሪቡ። ምስ ዝምልከቶም ኣካላት መንግስቲ ደቡብ ሱዳን ብምውሃድ ብዝተገብረ ጻዕሪ፣ ሰነዳተን ጽፉፍ ዝኾና ቦጣት ኣብ ስርሐን ከይተዓናቕፋ፣ ንጉዳየን ብፍሉይ ዝከታተል ጨንፈር ከም ዝቖመ፣ ድሮ እውን ከም እተኣወጀ ሰብ መዚ ፖሊስ ትራፊክ ደቡብ ሱዳን ሓቢሮም። ኣምባሳደር ዮሃንስ ብወገኑ፣ እቶም ዜጋታት ኣብ ጥዕና መካይኖምን ሕጋዊ መስርሕ ፍቓድ መራሕቲ መካይንን ኣድሂቦም ክሰርሑ፣ ከምኡ እውን በብእዋኑ ንዝወጽእ መምርሒታት ክኽተሉ ተላብዮም። ተሳተፍቲ ብወገኖም ዝተገብረሎም ፍታሕ ኣብ ባይታ ለውጢ ረኺቦምሉ ከም ዘለዉ ገሊጾም። ማሕበር ኤርትራውያን ወነንትን መራሕትን ቦጣት ኣብ ጁባ ኣብ 2016 ብወለንተኛታት ኤርትራውያን ዝተመስረተ ኮይኑ፣ ኣብዚ እዋን እዚ 800 ኣባላት ኣለውዎ። እዚ ሓያል ውዳበ ዘለዎ ማሕበር ንምክልኻል ለበዳ ኮሮና ቫይረስ 60,000 ዶላር ኣሜሪካ ከም ዘበርከተ ዝፍለጥ እዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ንዩክሬን ደገፈን ምወላን ንምክያድ ትማሊ 13 ታሕሳስ ኣብ ከተማ ፓሪስ ፈረንሳ ኣብ ዝተኻየደ ዋዕላ ዝተሳተፋ ሃገራትን ውድባትን ናይ ልዕሊ 1 ቢልዮን ዩሮ ምወላ ክገብራላ ተመባጺዐን። ሚኒስተር ጉዳያት ወጻኢ ፈረንሳ ካተሪን ኮሎኛ ኣብ ዝሃበቶ መግለጺ፣ እቲ ኣብ ዝሓጸረ እዋን ዝትግበር ገንዘባዊ ደገፍ ዓንዩ ዘሎ ትሕተ ቅርጺ ዩክሬን ብሓፈሻ ናይ ቀረብ ሓይሊ ኤሌክትሪሲቲ ድማ ብፍላይ ንምጽጋን ከም ዝውዕል ገሊጻ። ኣብዚ ክቱር ቀዝሒ ዝዓብለሎ ኩነታት ኣየር ዝኽሰተሉ ወቕቲ፣ ዓንዩ ዘሎ ትሕተ ቅርጺ ቀረብን ዝርግሐን ኤሌክትሪሲቲ ዩክሬን ንምጽጋን ቅልጡፍ ስጉምቲ ምስ ዘይውሰድ፣ ሚልዮናት ዜጋታት እታ ሃገር ኣደዳ ሕማቕ ኩነታት ኣየር ከም ዝኾኑ ምስታ ሃገር ቅርበት ዘለዎም ከጠንቅቑ ጸኒሖም እዮም። ኣቐዲመን እውን ሃገራት ምዕራብ ንተመሳሳሊ መዓላ ዝውዕል ደገፍ ከበርክታ ምዃነን እኳ ተመባጺዐን እንተነበራ፣ ተግባራውነቱ ዛጊት ከም ዘይተረጋገጸ እዩ ዝሕበር። ኲናት ዩክሬን ካብ ዝጅምር ልዕሊ 70 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ዝጓረተት ኣሜሪካ፣ ተወሳኺ 275 ሚልዮን ዶላር ዝዋግኡ ናይ ኣጽዋር ደገፍ ንዩክሬን ከተበርክተላ ምዃና ምግላጻ ዝዝከሩ ተንተንቲ ህሉው ኩነታት፣ እዚ ነቲ ኲናት ካብ ምብኣስ ሕሰም ህዝቢ እታ ሃገር ካብ ምግዳድን ሓሊፉ ዘምጽኦ ፋይዳ ከም ዘየለ እዮም ዝወቕሱ ዘለዉ። ኣብ ብራዚል ድሕሪ ፕረዚደንታዊ ምርጫ ተወሊዑ ዘሎ ህዝባዊ ናዕብን ፖለቲካዊ ነውጽን ነታ ሃገር ብቐሊል ዘይጥመት ክሳራታት ኣስዒቡላ ከም ዘሎ ተሓቢሩ። እዚ ዝተገልጸ ንውጽኢት ምርጫ ከም ዘይቅበልዎ ብምግላጽ ኣብ ጎደናታት ተቓውሞኦም ዝገልጹ ዘለዉ ደገፍቲ ናይቲ ካብ ስልጣኑ ዝእለ ፕረዚደንት ጃይር ቦልሶናሮ ብ12 ታሕሳስ ኣብ ርእሰ ከተማ ብራዚልያ ናብ ዝርከብ ማእከላይ ቤት ጽሕፈት ፖሊስ ብሓይሊ ክኣትዉ ድሕሪ ምፍታኖም ምስ ሓይልታት ጸጥታ ከም ተጋጨዉ። ኣብ ብራዚል ድሕሪ ፕረዚደንታዊ ምርጫ ተወሊዑ ዘሎ ህዝባዊ ናዕብን ፖለቲካዊ ነውጽን ነታ ሃገር ብቐሊል ዘይጥመት ክሳራታት ኣስዒቡላ ከም ዘሎ ተሓቢሩ። እዚ ዝተገልጸ ንውጽኢት ምርጫ ከም ዘይቅበልዎ ብምግላጽ ኣብ ጎደናታት ተቓውሞኦም ዝገልጹ ዘለዉ ደገፍቲ ናይቲ ካብ ስልጣኑ ዝእለ ፕረዚደንት ጃይር ቦልሶናሮ ብ12 ታሕሳስ ኣብ ርእሰ ከተማ ብራዚልያ ናብ ዝርከብ ማእከላይ ቤት ጽሕፈት ፖሊስ ብሓይሊ ክኣትዉ ድሕሪ ምፍታኖም ምስ ሓይልታት ጸጥታ ከም ተጋጨዉ ኣብ ዝተቓልሐሉ እዩ። ፖሊስ ዘንብዕ ጋዝን ናይ ፕላስቲክ ጠያይትን ብምትኳስ እኳ ክብትንዎ እንተኸኣሉ፣ ዝተወልዐ ግጭት ግን ሓያሎ መካይን ከም ተቓጸላን ኣባይቲ ከፊላዊ ዕንወት ከም ዝወረዶን ተሓቢሩ። ነቲ ተወሊዑ ዘሎ ናዕብን ዕግርግርን ንምፍዃስ ሓይልታት ጸጥታን ወደብቲ ናይቲ ብደገፍቲ ፕረዚደንት ቦልሶናሮ ዝካየድ ዘሎ ተቓውሞታት ኣብ ትሕቲ ቀይዲ ናይ ምእታው ስጉምቲ ከም ዝወሰዱ እዩ ዝግለጽ ዘሎ። ንውጽኢት ናይቲ ምርጫ ክቕበሎ ከም ዘይኮነን ብሕጋዊ መዳይ ከም ዝምጉተሉን ዝጠቐሰ ፕረዚደንት ቦልሶናሮ፣ እቲ ተወሊዑ ዘሎ ህዝባዊ ናዕቢ ደው ክብልን ደገፍቱ ካብ ጎነጻዊ ስጉምቲ ክሕየቡን ጸዊዑ ኣሎ። ሃገራት ምዕራብ ገጢምዎ ንዘሎ ሕጽረት ጠለባት ጸዓት ንምምላእ ተጠቃምነት ከሰል ንምዕባይ ስጉምቲ ኣብ ዝወስዳሉ ዘሎ እዋን፣ ሃገራት ኣፍሪቃ ተጠቃምነት ነዳድን ከሰልን ከቋርጻ ክሓታ ኣብ ምክልኻል ክሊማዊ ነውጺ ንዝኽተልዎ ድርብ ዕያር ዘነጽር ምዃኑ ፕረዚደንት ኡጋንዳ ዩወሪ ሙሰቬኒ ገሊጹ። ሃገራት ምዕራብ ንዘውጽኦ ሸቶታት ምንካይ ብከላ ኣየርን ክሊማዊ ነውጽን ክወቕዓ ስለ ዘይከኣላ፣ እቲ ጉዳይ ናይ ኣፍሪቃ ሽግር ክኸውን ከም ዘይብሉ ዘነጸረ ፕረዚደንት ሙሴቬኒ፣ ብሓደ ዛዕባ ንሃገራት ኣፍሪቃ ምዕራብን በበይኑ መለክዒታት ከተመሓድር ምፍታን ተቐባልነት ከም ዘይብሉ ኣስሚሩሉ። ፕረዚደንት ሙሴቬኒ ወሲኹ፣ ምዕራባዊ ወፍሪ ኣብ ዕደና ነዳድን ካልእ ምንጭታትን ጸዓትን ኣፍሪቃ ክዕወት ዝኽእል፣ እቲ ዝተዓደነ ጸጋታት ናብ ሃገራት ኤውሮጳ ጥራይ ምስ ዝለኣኽ ምዃኑ ዝብል ኣተሓሳስባ ግጉይ ምዃኑ ብምኽሳስ፣ ሃገራት ኤውሮጳ ካብ ከምዚ ዓይነት ኣተሓሳስባ ተኣልየን ምስ ሃገራት ኣፍሪቃ ጥዑይን ኣብ ክልተኣዊ ምክብባርን ዝተመርኮሰ ዝምድናታት ከማዕብላ ጸዊዑ። መሰረት ኣብ ክሊማዊ ዋዕላታት ሕቡራት ሃገራት ዝተበጽሐ ስምምዓት፣ ብቁጠባ ዝበልጸጋ ሃገራት ኣብ ምዕባል ዝርከባ ሃገራት ምንጪ ጸዓተን ናብ ሓምላይ ንምቕያር ዓመታዊ ናይ 100 ቢልዮን ዶላር ደገፍ ክገብራ ዝኣትዎ መብጽዓ ካብ ምትግባር ቦኺረን ከም ዘለዋ እዩ ዝሕበር። ነዚ ሰዓት ዝተዳለወ ሓፈሻዊ ዜና መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ጨንፈር ምሕደራ ኣጠቓቕማ ሃብቲ ማይ ብቕዓቱ ዝተረጋገጸ ማይ ኣብ ምውሓስ ይነጥፍ ኣሎ። ኣብ ዞባ ዓንሰባ ስልጠና ምድላውን ተጠቃምነትን ባህርያዊ ድኹዕን ጸረ ባልዕን ተዋሂቡ። ኣብ ንኡስ ዞባ ዓዲ ቀይሕ ገስጋስ መደባት ትምህርቲ ንዓበይቲ ኣተባባዒ ምዃኑ ተገሊጹ። ሃገራት ምዕራብ ንዩክሬን ናይ ኣስታት 1 ቢልዮን ዩሮ ደገፍ ክገብራ ተመባጺዐን። ደገፍቲ ናይቲ ኣብ ምርጫ ስለ ዝተሳዕረ ካብ ስልጣኑ ዝእለ ዘሎ ፕረዚደንት ብራዚል ጃይር ቦልሶናሮ ናዕቢ ከም ዘካየዱ ተቓሊሑ። ሃገራት ምዕራብ ኣብ ምክልኻል ክሊማዊ ነውጺ ድርብ ዕያር ይኽተላ ኣለዋ ክብል ፕረዚደንት ዩወሪ ሙሰቪኒ ነቒፉ። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ሽዑ ነጻ ናብ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ መዓልቲ።